ፕሬዚደንት ኢሳያስ ኣፈወርቂ ኣብ ሃገረ ቀጠር ዘካየዶ ናይ ሰለስተ መዓልታት ወግዓዊ ናይ ስራሕ ምብጻሕ ዛዚሙ፣ ሎሚ ኣብ ሰዓታት ድሕሪ ቀትሪ ናብ ሃገሩ ተመሊሱ። ኣብ ሃገረ ቀጠር ኣብ ዝጸንሓሉ እዋን፣ ፕሬዚደንት ኢሳያስ ምስ ኣሚር እታ ሃገር ሸኽ ታሚም ቢን ሓመድ ቢን ኸሊፋ ኣልሳኒ፣ ኣቦ ወንበር ባይቶ ሚኒስተራትን ሚኒስተር ውሽጣዊ ጉዳያትን ሸኽ ዓብደላ ቢን ናስር ቢን ኸሊፋ ኣልሳኒ፣ ሚኒስተር ጉዳያት ወጻኢ ዶክተር ኻልድ ኣልዓጥያ፣ ከምኡውን ሚኒስተር መጓዓዝያ ሰይድ ጃስም ሴፍ ኣል ሱለይቲ ተራኺቡ ዘትዩ። እቲ ዘተ ኣብ ምድንፋዕ ክልተኣዊ ዝምድና፣ ሽርክነታዊ ምትሕግጋዝን ንክልቲአን ሃገራት ዘገድሱ ጉዳያትን ዘተኮረ እዩ ነይሩ። ፕሬዚደንት ኢሳያስ ኣፈወርቂ ሰንበት 2 መጋቢት እዩ ናብ ሃገረ ቀጠር ገይሹ። መንግስቲ ኤርትራ ምስ ዝተፈላለያ ሃገራት ዲፕሎማስያዊ ዝምድናታት ብምምዕባል ሓባራዊ ቁጠባዊ ምዕባለን ሽርክነትን ዝድንፍዓሉን ዝሕይለሉን መገዲ ኣብ ምፍጣር ብዝለዓለ ክሰርሓሉ ዘሎ ጉዳይ እዩ። ሰሙናዊ ተዳልዩ ዝቐርብ ሓተታ ኣብዚ ኣተኲሩ ኣሎ። ዝርዝሩ ገብረ መስቀል ገብረ እግዚኣብሔር ከቕርቦ እዩ። ህዝብታት በብኸባቢኦም ሓባራዊ ረቋሒታትን ረብሓታትን ብምድማቕ፣ ንልምዓትን ምዕባለን ሓነቕቲ ዝኾኑ ፍልልያት ብምህሳስ፣ ድልዱል ምትእስሳር ፈጢሮም፣ ንሓድሕዶም እናተመላልኡ፣ ኣብ ጎደና ቀጻሊ ዕብየት ክምርሹ ባህጊ ህዝብን መንግስትን ኤርትራ ምዃኑ ሰሙናዊ ሓተታ ገሊጹ። እቲ ሃናጺ ጽምዶ ንርግኣትን ዕብየትን ብዝብል ኣርእስቲ ዝተዳለወ ሓተታ ስዒቡ፣ ራእይ ህዝቢ ኤርትራ ሰላምን ፍትሕን ዝሰፈና ሃገር ልምዓትን ቀጻሊ ዕብየትን ምህናጽ ምዃኑ ጠቒሱ፣ እዚ ዘቤታዊ ራእይ እዚ ክሰምር፣ ህላወ ርጉእን ተመላላእን ጎደቦ፣ ቅርዑ ዞባውን ዓለማውን ኩነት ወሳኒ ምዃኑ ብምእማን፣ ኤርትራ ብደረጃ ጎደቦ ዞባን ዓለምን ሰላም፣ ፍትሒ፣ ሓባራዊ ረብሓን ምዕባለን ዘረጋግጽ ዝምድናታት ንምምዕባል ኣብ ንጡፍ ዲፕሎማስያዊ ስራሕ ከም እትርከብ ኣብሪሁ። ሽርክነትን ተመላላእነትን ደረኽቲ ቁጠባውን ባህላውን ስልጣነ ምዃኖም ዘመልከተ እቲ ሰሙናዊ ሓተታ፣ ነዚ ኣመለኻኽታ እዚ መሰረት ብምግባር፣ ኤርትራ ምስ ዝተፈላለያ ሃገራት ዞባናን ዓለምን ባህላውን ቁጠባውን ምትእስሳር ዘደልድል፣ ሕውነት፣ ማዕርነትን ምትሕብባርን ዘማዕብል፣ ሓባራዊ ቁጠባዊ ምዕባለን ሽርክነትን ዘደንፍዕ ባይታ ንምፍጣር፣ ብሃናጺ ጽምዶ ሰፊሕ ዲፕሎማስያዊ ንጥፈታት ከተካይድ ምጽንሓን ምህላዋን ጠቒሱ፣ ከም ውጽኢቱ፣ ብኣንጻር ባህጊ ተጻባእቲ ሕልኮታቶም እናፈንጠሰት፣ ምስ ብዙሓት ሃገራት ኣፍሪቃ፣ ማእከላይ ምብራቕ፣ ወሽመጥ ዓረብ፣ እስያን ኤውሮጳን ድልዱል ፖለቲካዊ፣ ቁጠባውን ዲፕሎማስያውን ዝምድናታት ክትኩስኩስ ክኢላ ምህላዋ ኣነጺሩ። ፍትሒ ዘድምጽ ተባዕን ቅኑዕን ርእይቶ መንግስቲ ኤርትራ፣ ኣብ ዞባውን ዓለማውን ጉዳያት ካብቲ ሓራን ፍትሓውን ዘቤታዊ ዕላማን መስመርን ከም ዝብገስ ዝሓበረ እቲ ሓተታ፣ እዚ ስኒትን ምትሕብባርን ኣህዛብ ዝብህግ፣ ፍትሒ ዝማእገሩ፣ ዘይቅኑዕ ፖሊሲታት ብትብዓት እናነቐፈ መስተኻኸሊ ሓሳባት ዘፍልቕ መርገጺ ኤርትራ ግና፣ ነቶም ኣህዛብ ሓድሕድ ኣናቒቶም ቀጻልነት ምዝመዛን ግብትናን ከውሕሱ ዝደልዩ ሓይልታት ዘይምእምኦም ክኸውን ከም ዝኽእል ብዝርዝር ኣብሪሁ። ኣብ መወዳእታ እቲ ሰሙናዊ ሓተታ፣ ፖሊሲ ኤርትራ ንኹሉ ተጻብኦታት እንተላይ ንዘመተ ምስይጣንን ምንጻልን ፈንጢሱ ብምውጻእ፣ መኣዝኑ ከይሰሓተ ኣብ ዕዉት መስመር ይምርሽ ምህላዉ ጠቒሱ፣ ምስቲ ካብ ግዜ ናብ ግዜ ኣብ ኣህዛብ ዓለምና እናበረኸ ዝመጽእ ዘሎ ፍትሕን ማዕርነትን ዝጠልብ ንቕሓት ተኣሳሲሩ፣ እዚ ቅኑዕን ሰጓምን ፖሊሲ እዚ ውጽኢቱ እናደመቐን እናሰፍሐን ክኸይድ ምዃኑ ኣስሚሩሉ። ኣባላት ህግደፍ ኣብ ካርቱም ንመኸተን ልምዓትን ብምሉእ ዓቕሞም ክነጥፉ ምዃኖም ንዝተሰላሰለ ስራሕን ውዳቤን ዝምልከት ብ28 ለካቲት ኣብ ዘካየዶ ኣኼባ ኣረጋጊጾም። ኣብቲ ኣካያዲት ኣካል ማሕበረ ኮም፣ ኣባላት መንእሰያት ህግደፍ ካርቱም፣ ኣባላት ሃማደአን ሓለፍቲ ኤምባሲ ኤርትራ ኣብ ሱዳን ዝተሳተፍዎ ኣኼባ፣ ሓላፊ ክፍሊ ምርምርን ምዕባለን ሃገራዊ ማሕበር መንእሰያትን ተምሃሮን ኤርትራ መንእሰይ ስዒድ ሳልሕ፣ ኣብ ዝሓለፈ ዓመታት ዝተሰርሑ ስርሓትን ካብኦም ዝተረኽበ ውህሉል ተመክሮን፣ ምሕያል ውዳበ መንእሰያት ብዓያንነትን ስፍሓትን፣ ከምኡውን ሓድሽ ኣወዳድባ ማሕበርን ኣገዳስነቱን ዝምልከት መብርሂ ሂቡ። ውዳበ ቀጻሊ ስራሕ ዝደሊ እዩ ዝበለ መንእሰይ ስዒድ፣ ንህሉው መድረኻዊ ብድሆታት ንምስጋር ዓቕሚ መንእሰያት ብኹልንትንኡ ንምዕባይ ዝተወሃሃደ ስራሕ ዝሓትት ምስ ኩሎም ሃገራውያን ዕማማት ተመላላኢ ምዃኑ ብምሕባር፣ መድረኻዊ ብድሆታት መንእሰያት ምስ ብልጫታቱን ድኻማቱን ንምግጣሙ ዘኽእል መደባትን ኣተኩሮኡን ዘርዚሩ። ሓላፊ ህዝባዊ ጉዳያት ኤምባሲ ሃገር ኤርትራ ኣብ ሱዳን ኣቶ እስማዒል ሙሳ ድማ እቲ ዝቐረበ ሰሚናር እዋናውን ኣድላይን ምዃኑ ብምብራህ፣ ውዳበታት መንእሰያት ብምሕያል ምስ ሃገሮም ዘለዎም ምትእስሳር ናብ ዓበይትን ጭቡጥ ውጽኢት ክርከበሎም ዝኽእል ስራሕ ንምብራኽ ብውህደት ክሰርሑ ኣዘኻኺሩ። ተሳተፍቲ ብወገኖም በቲ ዝተዋህቦም መብርሂ ዕጉባት ምዃኖም ድሕሪ ምግላጽ፣ ካብኦም ዝጥለብ ኩሉ ንምምላእ ቅሩባት ምህላዎም ሓቢሮም። ብኻልእ ወገን፣ ሓላፊ ክፍሊ ምርምርን ምዕባለን ሃማመተአ መንእሰይ ስዒድ ሳልሕ ምስ ኣቦ መንበር ሃገራዊ ፈደረሽን መንእሰያት ሱዳን ዶክተር ሾጋር ባሻር ሾጋር፣ ከምኡውን ሓላፊ ዝምድናታት ወጻኢ መንእሰያት ሰልፊ ሃገራዊ ጉባኤ ሱዳን ኣሰይድ መሓመድ ናፍዕ ብምርኻብ፣ ኣብ ክልተኣዊ ዝምድናታት ክልቲኡ ማሕበራት ዘትዮም። ህዝቢ ኤርትራ ብወፈራዊ ማእቶት ጽባቐ ከተማታት ንምሕላውን ካልእ ሕርሻዊ እቶታውነት ዘደንፍዑ ንጥፈታትን ንምስልሳል ኣብ ሓያል ስራሕ እዩ ተጸሚዱ ዝርከብ ዘሎ። ህዝብን ምምሕዳርን ንኡስ ዞባ መንደፈራ ዘካይድዎ ዘለዉ ዕማም ድማ ኣካል ናይዚ እዩ። ወኪል ኤሪና ኣብ ዞባ ደቡብ ፊልሞን ትካቦ ዘዳለዎ ጸብጻብ ሻም ተወልደ። ትሕተ ቅርጺ ጎደናታት ከተማ መንደፈራ ንምጽጋን ህዝብን ምምሕዳር ንኡስ ዞባ መንደፈራ ምስ ኩባንያ ህንጻ ኣስቤኮ ብምውሃድ ሓያል ስራሓት የካይዱ ኣለዉ። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ንኤሪና ኣብ ዝሃቦ ሓበሬታ፣ ጎደናታት እታ ከተማ ካብ በረኽቲ ቦታታት ብዝወርድ ውሕጅ ናይ ሓመድ ጽርግያታት ተባሕጒጉን ተሽከርከርቲ ኣጸጋሚ ከም ዝኾነ ብምሕባር፣ ነዚ ሽጋር ንምፍታሕ ዘድሊ መጽናዕቲ ተጻፊፉ ኣብ ትግባረ ከም ዝርከብ ኣብሪሁ። ከም ፎርቶ ዝኣመሰሉ ነታ ከተማ ኣኽቢቦማ ዝርከቡ በረኽቲ ጎቦታት፣ ህዝብን ህዝባዊ ሰራዊትን ዛላታትን ከትርታትን ብምስራሕ ናብታ ከተማ ዝኣቱ ውሕጅ ንምክልኻል እቲ ዕማም ተጀሚሩ ምህላው ጠቒሱ ድማ፣ ኩባንያ ህንጻ ኣስቤኮ ማሽነሪታት ብምውፋር ኣብ ምግፋሕን ምጽጋንን ናይ ሓመድ ጎደናታት ይነጥፍ ከም ዘሎ ሓቢሩ። ጎኒ ጎኒ ናይቲ ዝካየድ ዘሎ ስራሓት፣ ጅራፊዮር ናይታ ከተማን ኣብ ጎደናታት ናይ ኣጋር መንገድታት ንምጽጋን እውን ድሮ ሓደ ሓደ ስራሓት ጀሚሩ ምህላው ዝገለጸ ኣቶ ኣብርሃም፣ ኣብ ጎደናታት ዝተተኽሉ ስሮም ንግዳም ወጺኡ መንገዲ ኣጋር ዘበላሽዉ ዘለዉ ኣግራብ ተኣልዮም ግርማ ከተማ ብዘወቅቡ ኣትክልትታት ክትክኡ መደብ ተታሒዙ ምህላው ኣብሪሁ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ፣ ህዝቢ ኣብ ምምሕዳራት ከባቢ ከይተረፈ ኣብ ምጽጋን ራህያታት፣ ምስራሕ ከትርታትን ዛላታትን ንዘርእዮ ዘሎ ተበግሶ ብምንኣድ፣ ኩባንያ ህንጻ ኣስቤኮ ኣብቲ ስራሕ ንዘርእዮ ዘሎ ምሉእ ምትሕብባር ኣመስጊኑ። ነበርቲ ከተማ መንደፈራ ወይዘሮ ሶፊያ በርሀን መምህር የማነ ኣስፍሃን ኣብ ዝሃብዎ ርእይቶ ድማ፣ ዓመት መጸ ጎደናታት እታ ከተማ ብውሕጅ ተበላሽዩ ምርኣይ ልሙድ ኮይኑ ምጽንሑን፣ መስመር ረሳሕ ፈሳሲ ውሕጅ ብዘምጽኦ ሓመድ ከም ዝዕበሱን ብምሕባር፣ ዝካየድ ዘሎ ስርሓት ንዝጸንሐ ጸገም ከቃልሎ ዘለዎም እምነት ገሊጾም። መንእሰያት ካብ ወልፍታትን ዘይስነ ምግባራዊ ጠባያትን ርሒቖም ኣብ ትምህርትን ሞያን ብምድሃብ ኣፍረይቲ ዜጋታት ክኾኑን መደባት ማሕበሮም ንምዕዋት ክጽዕሩን ንሰራሕተኛታት መንእሰያትን ተምሃሮን ኣብ ኣፍዓበት፣ ናቕፋን ጊንዳዕን ኣብ ዝተኻየደ ሰሚናር መዘኻኸሪ ቀሪቡ። ኣብቲ ኣብ ኣፍዓበትን ናቕፋን ዝተኻየደ ሰሚናር ኣቦ መንበር ሃማመተአ መንእሰይ ሳልሕ ኣሕመድ ንዕላማታት ናይቲ ማሕበርን ሓድሽ ናይ ስራሕ ኣወዳድባን ሰፊሕ መብርሂ ድሕሪ ምሃብ፣ ብኹልንትንኡ ብቑዕን ተወዳዳርን መንእሰይ ንምፍራይ ኣብ ምሕያል ዓቕሚ መንእሰያት ብሓፈሻ፣ ኣካየድቲ ኣካላትን ጨንፈር ንኡሳን ዞባታትን ኣባላት ካድራትን ድማ ብፍላይ ሰፊሕ ናይ ትምህርትን ስልጠናታትን መደባት ተሰሪዑ ከም ዘሎ ሓቢሩ። ተሳትፎ መንእሰያት ኣብ ልምዓትን ማእቶትን ምዕዛዝን ማእከላት መንእሰያት ንምሕያልን ካብ ኣተኩሮ መደባት ናይቲ ማሕበር ኣብ 2014 ምዃኑ ብምጥቃስ ድማ፣ መንእሰያት ንዘጋጠመ ብድሆታት ከም ወትሩ ንምምካት ንቕሓቶምን ውዳቤኦምን ከበርኹ ምዒዱ። ኣመሓደርቲ ንኡሳን ዞባታትን ናቕፋን ኣፍዓበትን ብግደኦም፣ መንእሰያት ቀለስቲ ሕብረተሰብን ተረከብቲ ሕድርን ብምዃኖም፣ ብሉጻት መንእሰያት ንምፍራይ ዝካየድ ጻዕሪ ንምዕዋት ከም ወትሩ ኣብ ጎኖም ምህላዎም ገሊጾም። ምስ ተምሃሮ ቤት ትምህርቲ ካልኣይ ደረጃ ጊንዳዕ ሕመረት ኣብ ዝተኻየደ ሰሚናር ድማ፣ ሓላፊ ማእከላይ ቤት ጽሕፈት ሃማመተ ኣቶ ዕቑባይ በርሀ፣ ተራ ወለድን ትካላት መንግስትን ኣብ ምእላይን ምምእዛንን ተምሃሮ ዘለዎም ኣበርክቶ ዕዙዝ ምዃኑ ብምሕባር፣ ተምሃሮ ኣብ ትምህርቶም ብዝሓየለ እናተዋስኡ ብቑዓትን ኣፍረይትን ንክኾኑ ክጽዕሩ ብምምካር፣ ኣብ ስነ ምግባር፣ ዲስፕሊንን ምብራኽ ንቕሓት ብመዛኑ ዝወሃብ ኣስተምህሮ ክድፍኣሉ ኣዘኻኺሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ሓጅ ኣብ ዘስምዖ ቃል፣ ተምሃሮ ትምህርቲ መሰረት ብሩህ መጻኢኦም ምዃኑ ኣሚኖም ክሰርሑ ብምምካር፣ ኣብ ዘይስነ ምግባራዊ ተግባራት ንዝተዋፈሩ መዛንኦም ኣብ ምጽላው ክነጥፉ ተላብዩ። ተሳተፍቲ ብወገኖም፣ ንዝበለጸ ውጽኢት ማእከላት መንእሰያት ክሕይልን ስልጠናታትን ትምህርትን ብዝሓየለ ክስርሓሉን ካልእን ሓሳባት ኣቕሪቦም። 230 ኪሎ ሜትር ርሕቀት ዝሸፈነ ሻብዓይ መድረኽ ቱር ላንካዊ ሎሚ ረቡዕ 5 መጋቢት ቀጺሉ ውዒሉ ኣሎ። ምሉእ ትሕዝትኡ ኣማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ፣ ይስዕብ። ዝነውሐ ርሕቀት ዝሸፈነ ሻብዓይ መድረኽ ቱር ላንካዊ ረቡዕ 5 መጋቢት ብ230 ኪሎ ሜትር ድሕሪ ምቕጻሉ፣ ሆላንዳዊ ተቐዳዳማይ ክለብ ቤልኪን ፕሮ ቲዮ ቦስ ተዓዊቱ። እዚ ዓወት ንቲዮ ቦስ ካልኣይ ዓወቱ ኣብ ቱር ላንካዊ 2014 እዩ። ነዚ ተቐዳዳማይ ስዒቦም ሊትዌናዊ ኣውዲስ ኩፕሪስ ካብ ኦሪካ ግሪን ኤጅ ካልኣይ፣ ሌናርዶ ዲኪ ካብ ቲም ኮሎምቢያ ድማ ሳልሳይ ደረጃ ሒዞም ኣብ መድረኽ ደይቦም። ካብ ቀዳማይ ክሳብ መበል 70 ደረጃ ዝሓዙ ተቐዳደምቲ ኩሎም ብተመሳሳሊ 5 ሰዓትን 33 ደቂቕን ውድድሮም ብምፍጻሞም ኣብ ውህሉል ግዜ ዝመጸ ለውጢ የለን። ኣብዚ መድረኽ ኤርትራዊ ናትናኤል ብርሃነ ካብ ኢሮብ ካር መበል 21 ደረጃ ክሕዝ እንከሎ፣ ብግዜ ካልኣይ ተርታ ሒዙ ዘሎ መርሃዊ ቅዱስ ድማ መበል 33 ደረጃ ሒዙ ውድድሩ ፈጺሙ። በዚ መሰረት ኢራናዊ ተቐዳዳማይ ሜርስማድ ብጫ ማልያ ለቢሱ ነዚ ውድድር ክመርሖ እንከሎ፣ ኤርትራዊ ተቐዳዳማይ መርሃዊ ቅዱስ ድማ ሸሞንተ ካልኢታት ጥራይ ድሒሩ ካልኣይ ደረጃ ሒዙ ንወናኒ ብጫ ማልያ ሜርስማድ ይስዕቦ ኣሎ። ኣብ ደረጃ ፕሮ ኮንቲነንታል እትርከብ ደቡብ ኣፍሪቃዊት ክለብ ኤምቲኤን ኩቤካ ነዚ ውድድር ብውህሉል ሰዓት ተቐዳደምታ 75 ሰዓትን 53 ደቂቕን ቀዳማይ ደረጃ ብምሓዝ ክትመርሖ እንከላ፣ ኢራናዊት ጋንታ ታባሬዝ ካብ ኤምቲኤን ብ1 ደቂቕን 38 ካልኢትን ድሒራ ካልኣይ ደረጃ ሒዛ ትስዕባ። ኢጣልያዊት ክለብ ኣንድሮሊ ጀኳቶሊ ድማ ብ8 ደቃይቕ ድሒራ ሳልሳይ ተርታ ሒዛ ኣላ። ኣብ ራብዓይ መድረኽ ብዘመዝገቦ ውጽኢት ናብ ካልኣይ ደረጃ ዝደየበ መርሃዊ ቅዱስ፣ ካብ ኢራናዊ ሜርስማድ ፈልየንኦ ዘለዋ ሸሞንተ ካልኢታት ንምሕዋይ ኣብ ከቢድ ጻዕሪ ከም ዝርከብ፣ እንተኾነ ግን ኣብ ጎላጉል ነዚ ፍልልይ ከተንጽፎ ከቢድ ምዃኑ ብመርበብ ሓበሬታ ፌስቡክ ኣብ ዝገበሮ ሓጺር ቃለ መጠይቕ ገሊጹ። ንሱ ኣብ መግለጺኡ፣ ሸሞንተ ካልኢታት ቀሊል ክመስል ይኽእል እዩ። ንሓደ ብቕዓት ዘለዎን ብጫ ማልያ ዝለበሰ ናይ ጋንትኡ ምሉእ ሓገዝ ዘለዎ ተቐዳዳማይ ኣብ ጎላጉል ፈሊኻዮ ክትኣቱ ከቢድ እዩ። ይኹን እምበር፣ ከምቲ ናትናኤል ኣብ ዙር ጋቦን ዝገበሮ፣ ኣብ ጎላጉል ንዝስራዕ ቦናስ፣ ማለት መቑሽሽ ዘውህብ ቅጽበታዊ ውድድራት እናተዓወትኩ ከምልሶ ክፍትን እየ። እዚ እውን ከቢድ እዩ፣ ኣንጻር ስሙያት ቮላቺስታታት ክፋጠጥ ስለ ዘሎኒ ኢሉ። ኣብ ውድድር ኣንበሳ ዓቐብ ካብቲ 34 ነጥቢ ሒዙ ዘሎ ብራሜር ብ14 ነጥቢ ድሒሩ ራብዓይ ደረጃ ሒዙ ዘሎ መርሃዊ ቅዱስ፣ ከምዚ ዓይነት ቅልጡፍ ብቕዓት ምንጽብራቕካ እንታይ ግብረ መልሲ ረኺብካሉ ንዝብል ሕቶ፣ ኣሰልጣንየይ ኣብታ ራብዐይቲ ናይ ዓቐብ ውድድር ዓቕሚ እንተሎካ ምስታ ዝሃደመት ጉጅለ ክትከይድ ትኽእል ኢኻ ምስ በለኒ፣ ሓኺረ ነቲ ውጽኢት ምስ ኣመዝገብክዎ ንብቕዓተይ ጽቡቕ ገይሩ ይፈልጦ ከም ዘይነበረ ተረዲእዎ ክብል መሊሱ። ካብ ሕጂ ንደሓር ቲም ካፕተን ማለት ጋንታ መሪሕካ ናብ ዓበይቲ ውድድራት ክትኣቱ ትኽእል ዶ ንዝብል ሕቶ ድማ ብዘይጥርጥር እወ ክብል መሊሱ። ሻምናይ መድረኽ ዙር ላንካዊ ካብ ከተማ ካታንጋ ናብ ማራግ ብ202 ኪሎ ሜተር ክቕጽል እዩ። እዚ መድረኽ ኣብ 82 ኪሎ ሜተር 74 ሜትሮ ዓቐብ ተዘይኮይኑ ኣብ ሰጣሕ ጎላጉል እዩ ክካየድ። በዚ ድማ ኣብ ግዜ ለውጢ ክመጽእ ትጽቢት የለን።